بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضى. وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት፣ ኣብ ኩሉ ኩርናዕ ዓለም ትርከቡ፣ ሰላምን ራህዋን ጥዕናን እንሻኣላህ ክህልወኩም እንዳተመነኹ፣ እዚ መደብና እንሻኣላህ ኣብ ቀዳማይ ክፋል ኣብ ናይ ክታብ الفقه الميسر ንርከብ እንሻኣላህ። ብዝሓለፈ ሙቀደማ ርኢና ኔርና። ሕጂ እንሻኣላህ ካብቲ ባብ፣ ኣብቲ ምዕራፍ ንኣትወሉ باب الأول في أحكام الطهارة والمياه፣ ብዛዕባ ጽርየት وكذلك ብዛዕባ ማይ ንርእየሉ ትምህርቲ እንሻኣላህ ክንጅምር ኢና። نسأل الله سبحانه وتعالى أن يوفقنا لما يحبه ويرضاه، ويعلمنا علما نافعا، ويرزقنا الإخلاص والعمل. نسأل الله سبحانه وتعالى ካብቲኦም ጽቡቕ ዘረባ ናይ ኣላህ ስብሓነሁ ወተዓላ ሰሚዖም ኣብ ተግባር ዘውዕልዎ ኣላህ ስብሓነሁ ወተዓላ ይግበረና። ስለዚ ናይ ሎም መዓልቲ باب الأول في أحكام الطهارة والمياه وفيه عدة مسائل። ኣብዚ ምዕራፍ እዚ ብዙሕ ንሪኦም ጉዳያት ኣለዉ። ካብኡ ሓደ እንታይ እዩ? المسألة في التعريف، تعريف بالطهارة وبيان أهميتها وأقسامها ሓደ እዩ እዚ። ኣገዳስነት ናይ ጽርየት ኣብ እስልምና ወኣብ ክንደይ ይኽፈል ክንርኢ ኢና እንሻኣላህ። الطهارة هي مفتاح الصلاة. طهارة مفتاح الصلاة፣ ከምዚ ሓደ ሰብ ውዱእ ከይገበረ ሰላት የለን። كما قال عليه الصلاة والسلام في صحيح مسلم، لا يقبل الله صلاة من أحدث حتى يتوضأ. ውዱእ ዘይብሉ ሰብ ሰላቱ ቅቡል ኣይኮነን። ስለዚ ምፍታሕ ማለት ናይ መጀመርያ ክንገብሮ ዝግብኣና ነገር እዩ ማለት እዩ ጠሃራ። والطهارة على قسمين። ጠሃራ ክበሃል ከሎ ኣብ ክልተ እዩ ዝምቀል። ጠሃራ ክበሃል ከሎ ኣብ ክልተ ይምቀል። القسم الأول طهارة معنوية. طهارة معنوية بمعنى ዘይተሓዝ ወይ ከዓ ውሽጣዊ ጠሃራ ጽሬት ክኸውን እንከሎ፣ እቲ ካልኣይ ከዓኒ ጠሃራ ናይ ግዳማዊ ናይ ኣካላት ማለት እዩ። ስለዚ እዚ ክልቲኡ እዚ ኣገዳሲ እዩ ኣብ ዲን ኣልኢስላም። ሓደ ጠሃራ ማዕነውያ፣ እዚ ማለት እንታይ ማለት እዩ? وهي طهارة القلب من الشرك والمعاصي። ልብና ካብ ሽርክ፣ ካብ መዓሲ ከነጽርዮ ይግብኣና። እዚ ቀልቢ እዚ ብጀካ ኣላህ ስብሓነሁ ወተዓላ ጎይታ ዝግብኦ ክንሰግደሉ፣ ዱዓ ክንገብረሉ፣ ሕርዶት ዝግብኦ፣ ነድር ዝግብኦ፣ ዝፍተው፣ ዝፍራህ፣ ተስፋ ንገብረሉ፣ ስጁድ ንገብረሉ፣ ዱዓ ንገብረሉ ኣላህ ስብሓነሁ ወተዓላ። ኣላህ ስብሓነሁ ወተዓላ ፈጣሪ ንዕኡ ዝግብኦ ዒባዳ ንዕኡ ክንህብ ካብዚ ቀልብና እዚ፣ ፍርሂ ይኹን ካልእ ዱዓ፣ ካብ ሽርክ ክንርሕቕ፣ ንሸኽ እከለ ወይ ወሊ እከለ ዘይኮነ እቲ ዱዓ ትገብረሉ ወይ ከዓ ቆልዓ ሃቡኒ ኢልካ ንቀብሪ፣ ካብ ቀብሪ ኬድካ ምሕታት ዘይኮነሲ፣ ኣላህ ስብሓነሁ ወተዓላ እሱ ዝግብኦ ጎይታ፣ እዚ ቀልብና እዚ ንዑ ክውጃህ ከም ዘለዎ፣ እዚ ሽርክ እዚ ወነዑዙ ቢላህ ካብኡ ክንጸሪ ይግባእ። እዚ ጠሃራ እንታይ ይበሃል? ማዕነዊ ይበሃል። وكذلك من المعاصي، وكذلك ኩሉ ማዕስያ ትሕቲ ሽርክ ዘሎ፣ ከም ቅንኢ፣ ከም ሓሰድ፣ ከም ዑጁብ፣ ተከቡር፣ ካባይ ንላዕሊ መን ኣሎ፣ ንሕና ዝበለጽና ኢና፣ ብመልክዕኻ ምዕጃብ ወይ ከዓ ንሰባት ኣላህ ስብሓነሁ ወተዓላ ዘሕለፈሎም ብኦም ክትቀንእ ወይ ከዓ ክትሕስዶም፣ እቲ ዘለዎ ንዕማ እንታይ ካብኦም ክልግስ፣ እዚ ኩሉ እዚ ኣምራድ ወነዑዙ ቢላህ ናይ ቀልቢ እዩ። እዚ ሕማም እዚ ናይ ልቢ እዩ። እዚ ልብና እዚ ካብዚ ክጸሪ ይግብኦ። እዚ ጠሃራ ማዕነውያ ካብዚ ከነጽርዮ ይግብኣና። وكل ما ران عليه وهي أهم من طهارة البدن። ኣክቹዋሊ እዚ ዓይነት እዚ ጽርየት ብጣዕሚ ዓብዪ እዩ። ካብቲ ናይ ኣካላትና ጠሃራ ዝለዓለ እዩ። እቲ ናይ ኣካላትና ጽርየት ኣገዳሲ እንድዩ፣ ግን ካብኡ ንላዕሊ ከዓኒ ልብና ካብ ሽርክ ከነጽርዮ፣ ካብ መዓሲ ከነጽርዮ፣ ወከዛሊክ እቲ ኣካላትና፣ እቲ መልሓስና ሕማቅ ከይንዛረብ፣ ወቲ ኢድና ብዘይ ሓቂ ንሰብ ከይንሃርም ወንኸይንሰርቕ፣ እቲ እግርና ናብ ሕማቅ ነገር ንኸይንኸደሉ፣ እዚ ብምሉኡ እዚ ክጸሪ ይግብኦ ማለት እዩ። ክጸሪ ይግብኦ። እዚ ኣመልኪቱ ኣላህ ስብሓነሁ ወተዓላ እቲ ጠሃራ ማዕነዊ ክገልጸልና ከሎ ኣብ ቁርኣን እንታይ ይብል? إنما المشركون نجس። እንታይ እዮም እቲኦም ሙሽሪኪን? ብረቢ ስብሓነሁ ወተዓላ ደሽርኩ፣ ንረቢ ስብሓነሁ ወተዓላ ዝግብኦ ነገራት ንኻልእ ዝህቡ፣ ንኻልእ ዱዓ ዝገብሩ፣ ንኻልእ ነድር ዝገብሩ፣ ምስ ረቢ ስብሓነሁ ወተዓላ ካልእ ዘሻርኹ፣ እዚኦም እንታይ እዮም? ነጀስ፣ ረስሓት እዮም ይብል ኣላህ ስብሓነሁ ወተዓላ። እዚ ርስሓት እዚ ግን ከም ሰብ ክትርእዮም ከለኻ፣ ያኒ፣ ርስሓት ኣይረኣዮምን እዩ። ግን እንታይ እዩ? እቲ ብልቦም ዘሎ እምነት፣ እቲ ብልቦም ዘሎ ካብ ረቢ ስብሓነሁ ወተዓላ ወጻኢ ዝኣምንዎ ወይ ዝፈርህዎ ወይ ተስፋ ዝገብርሉ ወይ ዱዓ ዝገብርሉ፣ እዚ ዓይነት ሽርክያት እዚ ነጅስ ይብል ኣላህ ስብሓነሁ ወተዓላ። ስለዚ እዚ ጉዳይ እዚ ዓቢ ኣብ ልብና መጀመርያ ክነጽርዮ ይግብኣና። እዚ ጠሃራ፣ እዚ ጽሬት፣ እዚ ጽሬት ተባሂሉ ይጽዋዕ። ወጽሬት እዚ ማዕነዊ፣ ዘይረአይ ኣብ ውሽጥና ዘሎ ከነጽርዮ ዝግብኣና ማለት እዩ። ካልኣይ ኣብዚ መጽሓፍ እዚ ንምሃሮ ዘለና ብዛዕባ ጠሃራ ሕስያ። ጠሃራ ሕስያ፣ ነዓም፣ እዚ ኸኣ ጠሃራ ሕስያ ተዓሪፍ ናቱ፣ እቲ ጠሃራ ኣነዛፋ፣ ሉቀተን ነዛፋ ማለት እዩ፣ ጽሬት ማለት እዩ። ሉቀ ክንሪኦ ከለና ማለት እዩ። ሚነል ኣቅዳር፣ ሚነል ኣቅዳር ካብ ርስሓት ነገር ማለት እዩ። ኣጸያፊ ነገር ካብኡ ክትጸሪ፣ ደቂ ሰባት ኮይንና ከም ተፈጥሮ ኣስላማይ ይኹን ካልእ ሃይማኖት ዘለዎን እቲ ርስሓት ነገር ከም ተፈጥሯዊ እንታይ እዩ? ንነብስና ዘይፍተው ነገር እዩ። ስለዚ ካብዚ ክትጸሪ እንከለኻ ጽሬት ይበሃል። እዚ ቋንቋ ኣጠሃራ። ኣብዚ ንሪኦ ዘለና ኣብ ሸርዕ፣ ኣብዚ ንምሃሮ ዘለና ጠሃራ ማለት እንታይ ማለት እዩ? وفي الاصطلاح رفع الحدث وزوال الخبث። رفع الحدث። رفع الحدث ማለት፣ ኣልሓደስ ከምዚ ኩነታት እንተ ደኣ ኣጋጢምካ ኣብ ነብስኻ፣ ማለት፣ ነዓም። إزالة الوصف المانع من الصلاة። ኩነታት እንተ ደኣ ኣጋጢሙካ ኣብ ነብስኻ፣ መሰለን፣ ሽንቲ ቤት ኬድካ፣ ሸንካ፣ ቀልቀል ወጺኻ፣ ጋዝ ኣውጺኻ፣ ፈሲ ኣውጺኻ፣ ወይ ስጋ ግመል በሊዕካ፣ እዚ ዓይነት እዚ ምስ ዘጋጥመካ ኣብ ነብስኻ፣ እስኻ እንታይ ኮንካ ኣለኻ? እስኻ ሓደስ ጌርካ ኣለኻ፣ ወይ ኩነታት ኣጋጢምካ ኣሎ። እዚ ነገር እዚ እንታይ ገብረካ? ይኽልክለካ ንክትሰግድ፣ ይኽልክለካ ጠዋፍ ክትገብር፣ ይኽልክለካ ቁርኣን ብዘይ መከላኸሊ ኢድካ ጓንቲ ከይገበርካ መጽሓፍ ክትሕዝ። እዚ እንታይ ክኸውን ኣለዎ? እዚ ጠሃራ ክትገብር ኣለካ፣ ወይ ከዓኒ ውዱእ ክትገብር ኣለካ። እንታይ ክትገብር? ክትሰግድ ምእንቲ። ውዱእ ክትገብር ኣለካ፣ ቁርኣን ኪታብ ሒዝካ ክትቀርእ። ውዱእ ክትገብር ኣለካ፣ ጠዋፍ ክትገብር። يقول: إزالة الوصف المانع من الصلاة باستعمال الماء في جميع البدن إن كان الحدث الأكبر. ጠብዓን እቲ ሓደስ ኣብ ክልተ ኸኣ ይምቀል። ሓደ ኣሎ፣ ሓደስ ከምቲ ዝገለጽክዎ ኣብ ቀልቀል ምስ ትወጽእ ወይ ሽንቲ ምስ ትወጽእ፣ ከዛሊክ ካብ ክልቲኦም ዝወጽእ ደም ምስ ትወጽእ፣ كذلك ኣብ قول من الأقوال أهل العلم ክንሪኦ ኢና ዲቴይልስ። ሕፍረትካ ብዘይ መከላኸሊ ኣብ ኢድካ ዳይሬክት ምስ ትሕዞ፣ ስጋ ግመል ምስ ትበልዕ፣ ምስ ትድቅስ፣ ፌንት ምስ ትኸውን፣ መደንዘዚ ምስ ትገብር፣ እዚ ኩሉ እዚ ምስ ኣጋጠመካ ሓደስ ጌርካ ኣለኻ ማለት እዩ። ውዱእካ ኣፍሪስካ ኣለኻ። እዚ ውዱእካ እዚ ኣፍሪስካ ኣለኻ። ስለዚ እንታይ ትገብር ኣለካ? ጠሃራ ኣብ ዲን ልእስላም፣ ጠሃራ ብፅሩይ ማይ፣ እንታይ ዓይነት ማይ ክንሪኦ ኢና እንሻኣላህ። እዚ ውዱእ ክትገብር ኣለካ። እንታይ እዚ ምስ ትኸውን ክትሰግድ ኣይትኽእልን ኢኻ። لقول النبي عليه الصلاة والسلام: لا يقبل الله صلاة إيش؟ من أحدث حتى يتوضأ። ሓደ ሰብ ሓደስ ምስ ዝገብር፣ እቲ ሓደስ ከኣኒ እንታይ ኢልና ነርና? ከም ዝገለጽክዎ ሽንቲ ቀልቀል ኢላ ኣኽሪ ስጋብ ውዱእ ዝገብር ማለት እዩ። ወሓደ ከኣኒ ሓደስ ኣክበር ዝበሃል ኣሎ። ሓደ ሰብ ሓዳር ምስ ዝህልዎ፣ ሰብኣይን ሰበይትን ምስ ዝድቅሱ፣ ከዛሊክ ሕልሚ ምስ ዝርኢ፣ ሴክሹዋል ዘለዎ ሕልሚ ምስ ዝርኢ፣ እዚ ኸኣ እንታይ ይገብር ኣሎ? እንታይ ክኸውን እዩ ማለት እዩ? ሓደስ ኣክበር። ወከዛሊክ ጓል ኣንስተይቲ ናይ ወርሒ ናይ ኣዴታታ ምስ ትውድእ፣ ወከዛሊክ ሓራስ ካብ ሕርሲ ናታ ካብቲ ደም ኒፋስ ምስ ትውድእ፣ እዚ ሓደስ ኣክበር እዩ። እዚ ኸኣ እንታይ ይወጅበካ? ምሕጻብ ነብሲ ይወጅበካ ማለት እዩ። ምሕጻብ ነብሲ ይወጅበካ። نعم، إزالة الوصف المانع من الصلاة باستعمال الماء في جميع البدن إن كان الحدث الأكبر، وإن كان الحدث الأصغر يكفي مرور على أعضاء الوضوء بنية، وإن فقد الماء أو عجز عنه استعمال ما ينوي عنه وهو التراب، وهو على الصفة المأمور بها شرعا، وسيأتي ذكرها إن شاء الله في باب التيمم. ስለዚ እንሻኣላህ ሓደስ ኣክበር ከም ዝረኣናዮ፣ እንተ ደኣ ሓንቲ ጓል ኣንስተይቲ ካብቲ ናታ ወርሓዊ ምስ ትውድእ፣ ከዛሊክ ወይ ሓራስ ነይራ ሓርሳ ናታ ምስ ትውድእ፣ እቲ ናይ ሕርሲ ደም፣ ከዛሊክ እንተ ደኣ ምስ ሰብኣይን ሰበይትን ብሓደ ርክብ ገይሮም፣ እንደገና ሕልሚ ሴክሹዋሊቲ ዝረኣየ ሰብኣይ ወይ ከዓ ዝረኣየት ሰበይቲ፣ ወዲ ተባዕታይ ይኹን ጓል ኣንስተይቲ፣ እዚ ሓደስ ኣክበር ይበሃል። ብንያ ኣምጺኻ ንኹሉ ነብስኻ ማይ ምስ ትሕጸብ፣ እዚ ረፍዕ እንታይ ጌርካ ኣለኻ? ሓደስ ኣክበር። እዚ ኩነታት እዚ ኣጋጢሙካ፣ ነዚ ኩነታት እዚ ከተልግሶ ካብ ነብስኻ እትጥቀም እንታይ እዩ? ነብስኻ ምሕጻብ እዩ። ማይ ምስ ዘይህሉ ናብ እንታይ ንሰጋገር? ናብ ሓመድ ንሰጋገር። እንሻኣላህ ተየሙም ከመይ ጌርና ከም ንርኢ ኣብ ምዕራፉ ሓልዩ ክመጽእ እዩ፣ እንሻኣላህ ክንሪኦ ኢና። ወከዛሊክ እቲ ሓደስ ኣስቀር ከኣኒ እንተ ደኣ ሽንቲ ቀልቀል፣ እዚ ኩሉ ክገልጾ ጸናሕኩ ዓንተወይ ምስ ዘጋጥመካ፣ ንዕኡ ከኣኒ ክትሰግድ ወይ ከኣ ክትቀርእ ቁርኣን ብኪታብ ሒዝካ እንደገና ጠዋፍ ክትገብር ስለ ዘይትኽእል ስጋብ ሓታ ውዱእ ስጋዕ ዝገበርካ፣ እቲ ውዱእ ከኣ ብንያ ጌርካ እቲ ክንሪኦ ኢና እንሻኣላህ። እቲ ኣብ ቁርኣን ኣላህ ስብሓን ወተዓላ ዝገለጾ፣ ነቢ ዓለይሂ ሰላቱ ወሰላም ዝነገሩና ኣብ ሓዲስ እቲ ውዱእ ከመይ ጌርካ ከም ዝግበር እንሻኣላህ ክንርኢ ኢና። ግን እዚ ውዱእ ምስ ትገብር እንታይ ኮንካ ኣለኻ? እቲ ሓደስ ናትካ ኣልጊሱ ኣሎ ማለት እዩ። እዚ ጠሃራ ሓደ ዓይነት ጠሃራ ክኸውን እንከሎ፣ ወከዛሊክ ወዘዋል ልኸበስ፣ ከዛሊክ እቲ ርስሓት ከኣ ካብ ዘለዎ ቦታ ከተልግሶ፣ ከተጽርዮ ማለት እዩ። ስለዚ እዚ እቲ ጽሬት ሓደ እንታይ እዩ? ረፍዕ ልሓደስ ክኸውን እንከሎ፣ እቲ ኣጋጢሙካ ዘሎ ንኽትሰግድን ንኽትቀርእን ንጠዋፍ ክትገብርን ከልኪልካ ዘሎ ብእኡ ውዱእ ምስ ትገብር ወይ ከኣ ነብሲ ዝሕጽብ ነገር ምስ ዘጋጥመካ ነብስኻ ምስ ትሕጸብ እንታይ ኮንካ ኣለኻ? ብማይ ጌርካ ጠሃራ ኮንካ ኣለኻ። ማይ ምስ ትስእን ናብ ሓመድ ትሰጋገር ማለት እዩ። ወከዛሊክ እቲ ዘዋል ልኸበስ ዝበልዎ ከኣኒ፣ ዘዋል ልኸበስ እንታይ እዩ? ርስሓት ምልጋስ ማለት እዩ። ርስሓት ምልጋስ መሰለን ሽንቲ ኣብ ክዳንካ እንተ ደኣ ነጢቡካ ነቲኣ ዝነጠበት ፓርት ናታ ክትሓፅባ፣ ወይ ከዓ እቲ መስገዲኻ ቆልዓ መፅዩ እንተ ደኣ ሸይነሉ ነቲ ክትሰግደሉ ቦታ ተቐሪብካ ዘለኻ ንዕኡ እንታይ ክትገብረሉ፣ ዘዋል ክትገብሮ፣ ንዕኡ ከተልግሶ። ነዓም፣ ኣብ ነብስኻ ክኸውን ይኽእል እቲ ርስሓት ወይ እቲ ነጃሳ፣ ወይ ኣብ ክዳንካ ክኸውን ይኽእል፣ ወይ ኣብቲ ትሰግደሉ ቦታ ክኸውን ይኽእል። ስለዚ ካብዚ ሰለስተ ዓይነት እዚ ክነልግሶ ይግብኣና። እዚ ካብቲ ሓደ ፅሬት ተባሂሉ ዝጥቀስ ማለት እዩ። والحدث على نوعان፣ ቅድም ኣቢለ ጠቒሰዮ ነይረ። እቲ ሓደስ ክበሃል ከሎ እቲ ኩነታት ዘጋጥመና ኣብ ነብስና ኣብ ክልተ ይምቀል። ሓደ እንታይ እዩ? حدث أصغر وهو ما يجب الوضوء። حدث الأصغر ዝበሃል እንታይ እዩ? እዚ ውዱእ ዘድልዮ ነገር ማለት እዩ። ውዱእ ዘድልዮ ነገር። وحدث الأكبر وهو ما يجب به الغسل። حدث الأكبر ከዓኒ እንታይ ዘድልዮ እዩ? ምሕፃብ ነብሲ ዘድልዮ ማለት እዩ። ምሕፃብ ነብሲ ዘድልዮ። ናዓም። والخبث على ثلاثة أنواع። እቲ ነጃሳ ከዓኒ ክነፅርዮ እንከለና ብሰለስተ ዓይነት ጌርና ክነፅርዮ እንታይ ንኽእል። خبث يجب غسله፣ ናይ ግድን ክትሓፅቦ ዘለዎ ነጃሳ ኣሎ። وخبث يجب نضحه፣ ገለገለ ነጃሳ ከዓኒ እንታይ ክትነድሖ ወይ ከዓ ክትነፅገሉ ማይ ኣምፂኻ ምንፃግ ጥራሕ። መሰለን ከም መዚ ወይ ከዓ ሽንቲ ናይ ቆልዓ ምግቢ ዘይበልዐ ቆልዓ ወዲ ተባዕታይ እንተ ደኣ ሸይኑ እንታይ ትገብሮ? ጥራሕ ማይ ትግንጭቦ፣ ትርሽርሾ። وخبث يجب مسحه፣ ገለ ከዓ ንርስሓት ከዓ መስሒ ጥራሕ ትገብሮ ኣሎ። ያኒ ትደርዞ ማለት እዩ፣ ትደርዞ። المسألة الثانية الماء الذي تحصل به الطهارة። ሕጂ እንታይ ክንሰጋገር ኢና? እምበኣርከስ ማይ የድልየና ኣሎ። ንሕና ሓደስ ጌርና ኣለና፣ حدث أصغر ይኹን ወይ حدث أكبر ይኹን። እቲ حدث أكبر ይኹን ወላ حدث أصغر እንተ ደኣ ሃፕን ኮይኑ ኣብ ነብስና እንታይ የድልየና? ማይ የድልየና። እዚ ማይ እዚ እንታይ ዓይነት ማይ እዩ? الطهارة تحتاج إلى شيء يتطهر به، يزال به النجس ويرفع به الحدث، وهو الماء. والماء الذي تحصل به الطهارة وهو الماء الطهور. ماء الطهور ይበሃል። እዚ እንታይ ንጥቀመሉ እዩ? ሓደስ ናትና ነልግሰሉ፣ وكذلك እቲ ርስሓት ከዓ ነፅርየሉ። እዚ እንታይ እዩ? ዑለማ ክገልፅዎ እንከለዉ طاهر لنفسه ومطهر لغيره። እሱ ባዕሉ እቲ ማይ ፅሩይ እዩ፣ ንኻልእ ከዓ የፅሪ። መሰለን ርስሓት እንተለና የፅርየልና፣ እንተ ደኣ ውዱእ ኣድሊና ብኡ ጌርና ውዱእ ንገብር። وهو طاهر بذاته والمطهر لغيره وهو باقي على أصل خلقته። እዚ ማይ ልክዕ ከምቲ ኣላህ ስብሓነሁ ወተዓላ ዝኸለቆ ከምኡ ማለት እዩ። እቲ ማይ ከም ዝፍለጥ ያኒ ከለርለስ፣ ያኒ እንታይ ሽሙ፣ እቲ ከለር ዘይብሉ ማይ ማዕሩፍ ኩልና ንፈልጦ ማይ ኣስሉ ኣላህ ስብሓነሁ ወተዓላ ዝፈጠሮ ከምኡ እንተ ደኣ ኣሎ፣ ካብ ጨና ካብ ነጃሳ ዘይብሉ ወይ ከለር ናቱ ዘይተቐየረ ወይ ጣዕሙ ዘይተቐየረ ወይ ከዓኒ ካልእ ዋላ ክንሪኦ ኢና እንሻ ኣላህ ማእ ጣህር ዝበሃል ኣሎ። እዚ ዘይኮነ ማይ ከምቲ ማይ ኣስል ኣላህ ስብሓነሁ ወተዓላ ዝፈጠሮ ከምኡ እንተ ደኣ ረኺብና፣ መሰለን ቡምባና ከፊትና እንረኽቦ ማይ ወይ ኣብ ሌክ ከይድና ከምዚ ማይ እንታይ ይበሃል ወይ ዒላ፣ ማይ ወሓዚ፣ ሩባ፣ ባሕሪ፣ ውቅያኖስ፣ ናይ ዝወቅዕ ማይ ካብ ሰማይ፣ ማይ በረድ ዝወቅዐ፣ ዋላ እቲ በረድ ኣኪብና ምስ ተሓቀቀ፣ በረድ በርዱ ስነው ዝበሃል፣ እዚ ኩሉ እዚ ናይ ሶርስ ወይ ከዓ እቲ ምንጪ ኣስሊ ናይ ማይ እዩ ማለት እዩ። ማይ ካብ መሰለን ካብ እንታይ ሽሙ ክኸውን ይኽእል፣ እቲ ዲጋ ዝመልእ እኮ ካብ ዝወቅዐ ማይ እዩ፣ ወይ ከዓ ጎቦታት ከምዚ ብዘለናይ ዓድታት ከምዚ ብኣውሮፓ ዘሎ ሰብ እንተኮይኑ ከዓ መሰለን ኣብቲ ዊንተር ዝተኣከበ ስኖው ንዑ ሜልት ምስ ኮነ ኣብ ስፕሪንግ ንዑ ሜልት ምስ ኮነ እንታይ ይኸውን? ኣብቲ ዝተኣከበ ቦታ ይእከብ ማለት እዩ። እዚ ሕጂ ማይ ፅሩይ ማለት እዩ። ማይ ፅሩይ እዩ። ስለዚ እንሻኣላህ سواء كان نازلا من السماء፣ ስለዚ እቲ ምንጭታት ካበይ እዩ እቲ ማይ ኢልና? ካብ ማይ ካብ ሰማይ ክኸውን ይኽእል ወይ ክወቅዕ ይኽእል ወይ ከም በረድ ኮይኑ ክመፅእ ይኽእል ወይ ስኖው ኮይኑ ክመፅእ ይኽእል። كالمطر وذنوب الثلوج والبرد أو جاريا في الأرض፣ ሩባ ክኸውን ይኽእል። كما الأنهار والعيون والآبار والبحار፣ ካብ ዒላ ክኸውን ይኽእል፣ ካብ ሩባ ክኸውን ይኽእል፣ ባሕሪ፣ ውቅያኖስ፣ እዚ ኩሉ እዚ እንታይ እዩ? ማእ ኣጠሁር። እዚ ማይ ፅሩይ ይበሃል። ፅሩይ ብኡ ጌርና ውዱእ ክንገብር፣ ብኡ ጌርና ከዓኒ እቲ ርስሓት ዝተቐሰው ከም ሽንቲ ይኹን ቀልቀል ክነፅሪ ንኽእል ኢና ማለት እዩ። ወዚ ደሊልና እንታይ እዩ? لقوله تعالى وينزل عليكم من السماء ماء ليطهركم به. وينزل عليكم من السماء ماء ليطهركم به. ኣላህ ስብሓነሁ ወተዓላ በቲ ራሕማ ናቱ ማይ የውርደልና ካብ ሰማይ ንኸፅርየና። እቲ ማይ እቲ ንምንታይ ንጥቀመሉ? ንፅርየት ንጥቀመሉ። وأنزلنا من السماء ماء طهورا። ጠሁር እዩ። ካብ ሰማይ ዝመፅእ ማይ ጠሁር እዩ። طاهر لنفسه ومطهر لغيره። ብነብሱ ፅሩይ እዩ፣ ንኻልእ ከዓ ነቲ ርስሓት ከዓ እንታይ ይገብረልና? የፅርየልና። لقول النبي صلى الله عليه وسلم اللهم اغسلني من خطاياي بالماء والثلج والبرد። ኣብቲ ዱዓ እስትፍታሕ ነቢ ዓለይሂ ሰላቱ ወሰላም ክገብሩ እንከለዉ ኣብ ሰላትና እንታይ ኢሎም ዱዓ ይገብሩ ነይሮም? ኣንታ ጎይታይ እቲ ናተይ ወንጀል ሕፀቦ። ሕፀቦ ክብሉ ከለዉ በየናይ እዩ? በቲ ፅሩይ ማይ ወይ በቲ ክሕፀበሉ ዝግብኦ ነገር። እንታይ እሱ? اللهم اغسلني من خطاياي بالماء والثلج والبرد። ብማይ ጌርካ፣ ብበረድ ጌርካ፣ ብስነው ጌርካ፣ በዚ ጌርካ እንታይ ናተይ ወንጀል ሕፀበለይ ይብሉ ነይሮም ነቢ ዓለይሂ ሰላቱ ወሰላም። እዚ ከዓ ካብቲ ሓደ ዱዓ እንገብረሉ ዱዓ الاستفتاح متفق عليه. ولقوله صلى الله عليه وسلم عن الماء البحر وهو طهور ماؤه الحل ميتته። ነቢ ዓለይሂ ሰላቱ ወሰላም ተሓቲቶም፣ ሰሓባ ሓቲቶሞም እንታይ ኢሎም? يا رسول الله፣ መርከብ ንስቀል እሞኒ እቲ ማይ ሒዝናዮ ንኸይድ ሲ ኣብ ጃልባ እንተ ደኣ ኣለና ወይ ኣብ መርከብ እንተ ደኣ ኣለና ሲ፣ ንኽንሰትዮ ንፈርሕ ከይውድኣና፣ ሃል ካብቲ ባሕሪ እንታይ ውዱእ ክንገብር ንኽእል ዲና ኢሎም ምስ ሓተትዎም፣ ነቢ ዓለይሂ ሰላቱ ወሰላም ኩሉ ግዜ ካብቲ ናቶም፣ ሱነት ነቢ ዓለይሂ ሰላቱ ወሰላም ክምልሱሎም ከለዉ ነቲኣ ዝተሓተቱ ንዓ ዝያዳ ከዓ ገይሮም እንተ ደኣ ምስኣ ደተነኻኽፍ ወይ ከዓ ምስኣ ደተሓሓዝ ነገር እንተ ደኣ ኣሎ ከምኡ ገይሮም ይምህርዎም ነይሮም ንሰሓባ ሪድዋኑላሂ ተዓላ ዓለይሂም። ነቢ ዓለይሂ ሰላቱ ወሰላም ብዛዕባ ማይ ተሓቲቶም ነቢ ዓለይሂ ሰላቱ ወሰላም እንታይ ኢሎም መሊሶምሎም? ማይ ካብ ባሕሪ እንታይ እዩ? ፅሩይ እዩ። ውዱእ ክትገብሩ ትኽእሉ ኢኹም። ፕላስ ኣብኡ እንከለዉ እንታይ ወሲኾምሎም? እቲ ኣብ ባሕሪ ዝሓዞ ነገር ከዓ ኩሉ እንታይ እዩ? ክትበልዕዎ ሓላል እዩ። ክትበልዕዎ ሓላል እዩ። ስለዚ ኣብ ባሕሪ ዘለዉ ኩሉ እንስሳታት እንታይ እዩ? ከይሓረድና ክንበልዖም ሓላል ይኾነልና፣ እቲኦም ኣብ ባሕሪ ዘለዉ ዓሳታት ማለት እዩ። ولا تحصل الطهارة، نعم. والقول الراجح العلماء እንታይ ይብሉ? ብዘይ ማይ እንተ ደኣ ርስሓት ኣለና ሲ ክነፅርዮ ንኽእል ዲና? ያኒ ኤግዛምፕል መሰለን ክዳንካ ነጃሳ ኣለዎ፣ ስኻ ኣምፂኻ ኣብ ላውንድሪ ወሲድካዮ። ከምዚ ላውንድሪ ዝፍለጥ ብንታይ ሽሙ እዩ ዝሰርሕ፣ እንታይ ዝበሃል? ቡኻር፣ ያኒ ውዑይ ዝኾነ ኤር መፅዩ ወይ ኬሚካል ዝተሓወሶ ኮይኑ ንዑ የፅርዮ ማለት እዩ፣ የፅርዮ። يقول الشيخ محمد صالح العثيمين رحمه الله፣ እቲ ምፅራይ ብማይ፣ እቲ ምፅራይ ብማይ እዚ እንታይ እዩ? እዚ ወሲላ ወይ ከዓኒ ካብቲ ዝተኣዘዝናዮ እቲ ርስሓት ከነልግሶ እዩ። ስለዚ እንሻ ኣላህ ይፍቀድ እዩ፣ ይፍቀድ እዩ። መሰለን ስኻ ኣብ ላውንድሪ ጌርካ ክተፅርዮ ክዳንካ ይፍቀድ እዩ እንሻላ፣ ሽግር የብሉን። ከዛሊክ እቲ ካልእ ከማን ማንዕ ከም በዓል ኣቾቶ፣ ካልእ ካልእ ፈሳሲ ጌርካ ከተፅርዮ ግን ጣህር ክኸውን ኣለዎ። ፎር ሹር ጣህር ከይኑ እቲ ርስሓት። እቲ ውዱእ ምግባር ግን ላ፣ እቲ ውዱእ ምግባር ማይ ክኸውን ኣለዎ። ማይ እቲ ነብስኻ ትሕፀበሉ፣ ወቲ ሓደስ ናትካ ተርፍዓሉ ወይ ከዓ ውዱእ ትገብረሉ፣ እሱ እንታይ ክኸውን ኣለዎ? ፅሩይ ማይ ክኸውን ኣለዎ። ወይ ከዓ እንሻላ ክንሪኦ ኢና፣ ካብ ማይ፣ ኣቕለብያ ናቱ እንታይ ካብ ሽም ናይ ማይ ዘይወፀ፣ ካብ ሽም ናይ ማይ ዘይወፀ። ነዓም። المسألة الثالثة: الماء إذا خالطه النجاسة. እንሻላ እቲ ካልኣይ ሳልሳይ መስኣላ ንሪኦ እንታይ እዩ? ማይሲ እንተ ደኣ ነጃሳ ነጢብዎ ወይ ተሓዊስዎ ሲ ከመይ ጌርና ኢና ዲል ንገብር ምስኡ? ከመይ ጌርና ኢና ምስኡ ንተዓመል? الماء إذا خالطه النجاسة فغيرت أحد أوصاف الثلاث، ريحه أو طعمه أو لونه، فهو نجس بالإجماع، لا يجوز استعماله. ማይ ነይሩካ፣ እዚ ማይ እዚ ነጃሳ እንታይ ከለሩ እንተ ደኣ ቀይርዎ፣ ሓደ ኣውሳፍ ካብተን ሰለስተ ኩሉ ግዜ ክንዝክረን ኣለና እዚአን። ሓደ እቲ ማይ ጣዕም ናይቲ ነጃሳ እንተ ደኣ ኣለዎ፣ ወይ ጨና ናይቲ ነጃሳ እንተ ደኣ ኣለዎ፣ ወይ ሕብሪ ናይቲ ነጃሳ እንተ ደኣ ኣለዎ፣ እዚ ማይ እዚ ብልእጅማዕ እንታይ እዩ? ነጅስ ኮይኑ ኣሎ ማለት እዩ። ካብኡ ሓደ ወይ ሽቱኡ እንተ ደኣ ናይ ነጃሳ መፂካ ካብቲ ማይ፣ ወይ ሕብሩ ተቐይሩ ንነጃሳ ዝመስል ኮይኑ፣ ወይ እቲ ኣትይዎ ስለ ዘሎ ማለት እዩ፣ ወይ ከዓ እቲ ጣዕም ናቱ ናይ ነጃሳ እንተ ደኣ ሒዙ፣ እዚ ብልእጅማዕ ነጅስ እዩ። በዚ ጌርና እንታይ ክንገብር ኣይንኽእልን ኢና? ውዱእ ክንገብር ኣይንኽእልን ኢና። ከዛሊክ እቲ ነጃሳ ብነጃሳ ክንሓፅቦ ኣይንኽእልን ኢና። ስለዚ ግን ነጃሳ ወላ ኣትይዎ እንከሎ ርኢናዮ እቲ ቆልዓ ኣብ፣ ያኒ፣ መሰለን ኣብ ፊስቶ፣ ንእሽተይ ነጥቢ ናይ ሽንቲ ኣትያ። ግን ኣብ ፊስቶ ምስ መጻኻ እቲ ፊስቶ ማይ ዝሓዘ ማለት እዩ። ብዓድና ፊስቶ ይበሃል ነይሩ፣ ዕብይ ዝበለ ታንከር። እሱ ሜይቢ እንታይ ሽሙ ኣፌክት ክገብሮ ይክእልን እዩ፣ ውሑድ እዩ። ጣዕሙ ወላ ሓንቲ ማይ እዩ፣ ከለር ኣይትርእየሉን ኢኻ። እቲ ራኢሓ ናቱ ከዓኒ፣ እቲ ሽታ ናቱ ከዓ የብሉን። ስለዚ እንሻ ኣላህ ወላ ኣትይዎ እንከሎ፣ ወላ ኣትይዎ እንከሎ፣ ስለዚ ስለ ስጋብ ዘይተቐየረ ጣዕሚ ናቱ፣ ሽታ ናቱ፣ ከለር ናቱ፣ እቲ ሕብሪ ናቱ ስጋብ ዘይተቐየረ፣ እዚ ማይ እዚ እንታይ ይኸውን? እዚ ማይ እዚ ዓላ ኣስሊሂ፣ ፅሩይ እዩ፣ ንፅሬት ክንጥቀመሉ ንኽእል ኢና። نعم. سواء كان كثيرا أو قليلا. أما إن خالطه النجاسة ولم تغير أحد أوصاف، فإن كان كثيرا لم ينجس وتحصل الطهارة به، وأما إن كان قليلا فينجس ولا تحصل الطهارة به. أحد الأقوال من أهل العلم، እንተ ደኣ أقل من قلتين እንተ ደኣ ኮይኑ፣ ነቢ ዓለይሂ ሰላቱ ወሰላም ሓዲስ ሰሒሕ ኣሎ፣ እንታይ ኢሎም? يقول عليه الصلاة والسلام: إذا بلغ الماء قلتين لم يحمل الخبث. እንተ ደኣ ቁለተይን፣ እዚ ቁለተይን እዚ ዑለማ እንታይ ይብሉ? ሓዋለይ 160 ዝኸውን፣ እንታይ እዚ ሊትር ዝኸውን፣ 160 ሊትር ዝኸውን፣ እዚ እንተ ደኣ ነጃሳ ኣትይዎ፣ ኣውቶማቲካሊ ነጂስ ይብሉ ገለ ዑለማ፣ ጅምሁር ኣክቹዋሊ። በል ገሊኦም ዑለማ ከ እንታይ ይብሉ? ላ፣ ክቕየር ኣለዎ። ወላ ኣብኡ ኮይኑ ሲ ንእሽተይ ነጃሳ እንተ ደኣ ኣትያ፣ ሜይቢ እንተ ደኣ ሽታ ደይመጻና፣ ወይ ከኣ ሕብሩ እንተ ደኣ ደይተቐየረ፣ ወይ ጣዕሙ እንተ ደኣ ደይተቐየረ፣ ስቲል እንታይ እዩ? ጣህር እዩ። ዓላ ኩሊን፣ እዚ ክልተ እዚ ሓዲስ፣ ሓደ ሓዲስ እንታይ ኣሎ? ነቢ ዓለይሂ ሰላቱ ወሰላም እንታይ ኢሎም? إن الماء طهور لا ينجسه شيء. ማይ ዝኾነ ነገር እንታይ ኣይንጅሶን እዩ፣ ብጀካ ሕብሩ እንተ ደኣ ድሕር ተቐይሩ፣ ወይ ጣዕሙ እንተ ደኣ ተቐይሩ ብነጃሳ፣ ወይ ሕብሩ፣ ወይ ጣዕሙ፣ ወይ ራኢሓ ናቱ፣ ወይ ከዓ ሽታ ናቱ፣ እዚአን ምስ ዝቕይር ጥራሕ እዩ ነጅስ ዝኸውን እምበር ጥራሕ ሙጀረድ ነጃሳ ኣትይዎ ወይ ተኻሊጥዎ ኢልና ነጃሳ ዝኾነሉ ምኽንያት የለን። ስለዚ እንታይ ሽሙ ሕፅር ዝበለ እንታይ እዩ? እቲ ማይ ካብዚአን ሰለስተ፣ ካብቲ ነጃሳ፣ ካብ ጣዕም ወይ ከዓ ካብ ምጥዓም ወይ ሕብሪ ወይ ጨና እንተ ደኣ ዘይብሉ ስቲል እንታይ እዩ? እንሻኣላህ ጣህር እዩ። እቲ ኣቐል ቁለተይን ዝመፀ ሓዲስ እንሻኣላህ ጅምሁር ዑለማ እንተ ደኣ ቁለተይን፣ ኣቐል ምን ቁለተይን ኮይኑ የንጅስ ይብሉ። ወገለ ዑለማ ከዓኒ ላ ስቲል እንታይ እዩ? እንተ ደኣ ውሑድ ኮይኑ ነቢ ስ ሰለም ንምንታይ እዮም ኢሎም? ሜክ ሹር ንምንታይ ዓብዪ ፖሲቢሊቲ ኣሎ ወይ ከዓ ዓብዪ ክቕየር ዝኽእለሉ ኩነታት ንምንታይ ውሑድ ስለ ዝኾነ እቲ ማይ። ስለዚ ሜክ ሹር ግበር እቲ ጣዕሚ ከይትረኽበሉ ወይ እቲ ከለሩ ክቕየር የብሉን ወይ ከዓኒ እቲ ጨና ክህልዎ የብሉን። ሓደ ካብቲአን ወይ ጨና ወይ ጣዕሚ ወይ ከዓኒ ሕብሪ እንተ ደኣ ብነጃሳ ኣብቲ ማይ እንተ ደኣ ተቐይሩ እዚ ማይ እዚ እንታይ ይበሃል? ማይ ነጅስ ይበሃል። ጠሃራ ክንገብረሉ ኣይንኽእልን ኢና። هذا وبالله التوفيق. وصلى اللهم وسلم وبارك على سيدنا محمد وعلى آله وصحبه وسلم. والحمد لله رب العالمين. إن شاء الله ብዝመፅእ ስጋዕ ንራኸብ። ሰላም ቀንዩ።